ዝርዝር ዜና። ብዝሒ ዓመታዊ ናብ ላዕለዎት ትካላት ትምህርቲ ሃገርና ዝጽበሩ ተምሃሮ በብዓመቱ ምምሕያሽ ዘርኢ እኳ እንተኾነ፣ ዛጊት ግን ነቲ ዘሎ ዕድላት ሙሉእ ብሙሉእ ክመልኦ ኣይከኣለን ዘሎ። ከም ኣብነት፣ ኣብ ዝተፈላለየ ከባቢታት ሃገርና ተደኪነን ዘለዋ ኮሌጃት 5,000 ተምሃሮ ናይ ምቕባል ዓቕሚ እናሃለወን፣ ሎሚ ዓመት ናይ ዲግሪን ዲፕሎማን ነጥቢ ዘምጽኡ ግን 4,290 እዮም። እዚ ስለምንታይ እዩ? መስርሕ ምእራም ፈተናኸ ከመይ እዩ ዝካየድ? ኣብ መሕለፊ ነጥቢ ዝግበር ምልውዋጣትከ ኣሎ ዶ? ጋዜጠኛ ሃብቶም ፍረዝጊ ንዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ተወኪሱ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ብዝሒ ዓመታዊ ኣብ ሃገራዊ መዛዘሚ ፈተና ካልኣይ ደረጃ ዝሓልፉ ተምሃሮ ዛጊት ነቲ ትካላት ላዕለዋይ ትምህርቲ ሃገርና ዓመታዊ ዝቕበልኦ ዓቕሚ ከም ዘይበጽሖን ከም ዘይብድሆን ኣብ ሃገራዊ ኮሚሽን ላዕለዋይ ትምህርቲ ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ገሊጻ። ንኤሪና ብዝሃበቶ ሓበሬታ ዶክተር ብስራት ኣቐዲሙ ዓመታዊ ናብ ዩኒቨርሲቲ ኣስመራ ዝጽንበር ዝነበረ ብዝሒ ተምሃሮ ካብ 1,500 ዘይሓልፍ ኣዝዩ ድሩት ምንባሩ፣ ካብ 2004 ምስ ምቋም ኮሌጃት ግን እቲ ኣሃዝ ናብ ልዕሊ 5,000 በሪኹ ከም ዘሎ ጠቒሳ፣ ብፍላይ ካብ ዝሓለፈ 5 ዓመታት እቲ ክሓልፍ ትጽቢት ዝግበረሉ ዓቕሚ ተምሃራይ ይሓልፍ ስለ ዘየለ፣ ተምሃሮ ሓያል ጻዕሪ ብምክያድ ነቲ ተራሕዩሎም ዘሎ ዕድላት ብግቡእ ክጥቀምሉ ተላብያ። ኣስመራ ዩኒቨርሲቲ ሲ ዓቕማ ውሑድ ስለ ዝነበረ፣ ናይ ካብ 1,500 ከባቢ ስለ ዝነበረ፣ ናይ ኤቭሪ ይር ክትቅበሎ ትኽእል ሲ ዓመታዊ 1,500 ከባቢ እዩ። ካብኡ ንላዕሊ ስለ ዝተደለየ እዩ ሸውዓተ ትካላት ትምህርቲ ተኸፊተን ዘለዋ ማለት እዩ ኣብዚ ሃገር። ሕጂ እቲ ዓቕሚ ናይዘን ላዕለዎት ትካላት ትምህርቲ ከዓኒ 1,500 ዘይኮነስ ዝያዳ እዩ። ካብ 5,000 ንላዕሊ እዩ ሕጂ። ኩለን ነናተን ፕሮግራምስ ኣለወን። ከባቢ ልዕሊ 47 ናይ ዲግሪ ፕሮግራምስ ኣሎ። ከምኡውን ልዕሊ 35 ናይ ዲፕሎማ ፕሮግራምስ ኣሎ። እዘን ኩለን ናይ ዲፕሎማ ፕሮግራምስ እዚአን ዝህብኦ ዓቕሚ ካብ 5,000 ንላዕሊ እዩ። ስለዚ ንሕና ክንቅበሎ ንኽእል ኣብ ላዕለዎት ትካላት ትምህርቲ ካብ 5,000 ንላዕሊ ስለ ዝኾነ፣ እቲ 5,000 ግን ኣብዘን ዝሓለፋ 15 ዓመት ኣነ ከማን ኣብዚኣ ኣብ ዝሰራሕኩሉ ግዜ በጺሕና ኢና ኣይንፈልጥ ኢና፣ ንዲግሪን ንዲፕሎማን ዝሓልፉ ማለት እዩ። ሕጂ ሲ እንድሕር እቲ ዓቕምና ደይ በጻሕናዮ ስለምንታይ ኢና እሞ ከነጉድል ብስከይል ንደሊ? ኣነ ኩሉ ሻዕ እዚኣ እውን ኣነ ንተምሃሮ መግለጺ ክህብ ከለኹ ከምኡ ብሎም እየ። ጥራሕ ሕለፉ እምበር ትምህርቲ ናይ ክንስእን ኢልኩምስ ኣይትሕሰቡ። ብዝሒ ተፈተንቲ እንተሎ መሕለፊ ነጥቢ ይብርኽ፣ ዋሕዲ እንተሎ ድማ ይጎድል ዝብል ኣበሃህላታት ቅኑዕ ከም ዘይኮነ ብምግላጽ ድማ፣ እቲ ማእከል ካብ 1995 ክሳብ ሕጂ ብሓደ ዓይነት መዐቀኒ ኣወሃህባ ደረጃ ይምራሕ ከም ዘሎ ኣብሪሃ። ብዙሓት ክሓልፉልና ኢልና ናይ ስኬል ምልውዋጥ ኣይንገብር ኢና። እዛ ስኬል ሕጂ ብዙሕ ግዜ እንድያ ትዝረባ። ስኬል ሲ ካብ 1995 ኣትሒዛ ነዊሕ ግዜ ኣለዋ። The same እያ። A the same እያ። ሬንጅ ማለት እዩ ናይ A ካብ 75 ንላዕሊ እያ። B ሬንጅ ናታ ካብ 65 ክሳብ 75። እዚአን ኩሉ ሻዕ ንነግረን ሬንጅ ዘለዋ ብምሉእ ግዜ ሲ ኣይቅየራን እየን። ንምንታይ እዩ ዘይቅየረሉ ምኽንያት ከዓ ክንርኢ እንተደሊና፣ ንሕና ዝተምሃሮናስ ነቲ ስታንዳርድ ክበጽሕዎ ኢና ንደሊ እምበር፣ እቲ ስታንዳርድ ናህና ካብ ዓመት ናብ ዓመት ክብ ለጠቕ ከነብሎ ኣይንደልን ኢና። ምኽንያቱ ማትሪኩሌሽን ሲ ስታንዳርድ ሓልዩ ዝኸይድ ፈተና እንተኾይኑ፣ ኩሉ ተምሃራይ A ዝወሰደ ለም ዘበንን A ቅድሚ 10 ዓመት ዝወሰደን ሲ A እዮም ማለት እዩ። ንተምሃሮ ምሕላፍ ምትራፍ ናትና ኣይኮነን። ተምሃራይ ትሓልፍ ትተርፍ፣ ትሓልፍ ትተርፍ ብናቶም ጻዕሪ እዩ። ዝጸዓርዎ ክረኽቡ ከዓኒ ናትና ድሌት እዩ። እታ ንኣነ ዝደልያ ተምሃራይ ደይ ነጥቢ ክወስድ ኣይድልየተይን እያ። ኣነ ተምሃራይ ጽዒሩ እንድሕር A ወሲዱ ግን ንምንታይ ደይ ወስድ? ተምሃራይ ጽዒሩ F ተወሲዱ ከዓ ናቱ ጻዕሪ እያ ማለት እዩ። በዚሖም ኢልና ነትርፎ የብለ፣ ውሒዶም ኢልና ነብዝሖም የለ። ትሓልፍ ተምሃራይ ከምዛ ዝበልኩኻ እያ። ከምኡ ኣይኮነን ናህና ዕላማ። እኳ ደኣ ሓሊፎምልና። ኣነ ኩሉ ሻዕ ከምኡ እየ ዝብሎም። እኳ ደኣ ሓሊፍኩምሲ፣ ሓሊፍናስ ቦታ ከሊእኩምና ተዝብሉኒ ብጣዕሚ ደስ ምበለና። ሽዑ ንሕና ኸዓ እንታይ ክንገብር ኢና እሞ፣ እንታይ ፕሮግራም ኢና ክንከፍት፣ እንታይ ኢና፣ ቻሌንጅ እዩ። ድሕሪ ብዙሕ ሰብ ብታሕቲ መጺኡካሲ፣ እሞ ሕጂ ኣነ ሓሊፈ እየ፣ እንታይ ትገብረኒ እንተኢሉካ ጽቡቕ እዩ። ምኽንያቱ ሓንቲ ሸውዓተ ኮሌጅ ድየን ዘለዋ፣ ሻምነይቲ ዲኻ ክትውስኽ? ኣብተን ሸውዓተ ዘለዋ ኮሌጅ ካልእ ፕሮግራም ዲኻ ክትከፍተሎም ትሓስብ ማለት እዩ። ቻሌንጅ ይገብሩኻ። ሕጂ ናብኡ ግን ኣይበጻሕናን ኣለና ማለት እዩ። ስለዚ ንሕና ወዮ ደኣ ከማን በዚሖምልናስ፣ ካብኦም ከነጉድልሲ ኣይንሓስብን ኢና። ኣይጉደልናን ክሳዕ ሎሚ፣ ክሳብ ሕጂ ኸኣ እታ ዝበልኩኻ ቁጽሪ ዋላ እታ 5000 ሚኒመም ዝብለካ ዝነበርኩ እሳ እውን ተሃረመላ ግዜ የላን ማለት። ብዛዕባ ውጽኢት ናይ ሎሚ ዓመት ሃገራዊ መዛዘሚ ፈተና ካልኣይ ደረጃ ኣብ ዝሃበቶ መብርሂ ድማ ዶክተር ብስራት 1012 ደቂ ኣንስትዮ ዝርከብኦም 2061 ብዲግሪ፣ 1056 ደቂ ኣንስትዮ ዝርከብኦም 2229 ብዲፕሎማ፣ ብድምር 4290 ተምሃሮ ሓሊፎም ናብ ኮሌጃት ተጸንቢሮም ከም ዘለዉ ብምግላጽ፣ እዚኣቶም ምስቶም ንሰርቲፊኬት ዘምህሮም ነጥቢ ዘምጽኡ 2561 ተደሚሮም 6811 ተምሃሮ ማለት 51 ሚእታዊት ካብ ጠቕላላ ተፈተንቲ ከም ዝሓለፉ ኣነጺራ። ፈተና ብሓገዝ ኮምፒተር ከምኡ እውን ብጽኑዕ ኣገባብ ከም ዝእረም ዝሓበረት ዶክተር ብስራት፣ ነጥበይ እዚ ኣይኮነን ዝብል ቅሬታ ምስ ዝመጽእ፣ ብመሰረት ኣብ ግምት ዝኣትዉ ረቋሒታት ዳግመ ምእራም ከም ዝፍቀድ፣ ከም ተርእዮ ግን ብዙሕ ዘጋጥም ጌጋታት ከም ዘየለ ገሊጻ። ብተኻእለ መጠን ጽቡቕ ጥንቃቐ ጌርና ስለ ንእርሞ ብዙሕ ጌጋ ክርከብ ኣይንደልን ኢና። ኮይኑ ግን ተምሃራይ ኣይዓገብኩን እየ ወይ ኣይዓገብኩን እየ ክትብለና ከላ ሱቕ ክንብል ስለ ዘይንደሊ እቲ ዕድል ናይ ሬቪው ንፈቕደሎም ማለት እዩ። ሬቪው ክንፈቅድ ከለና ሕጂ ንኹሉ ሰብ ሬቪው ኣይትፈቕደሉን ኢኻ። ሓደ ተምሃራይ ሸውዓተ ሳብጀክት ኤፍ ተደኣ ኣምጺኡሲ ሬቪው ክገብር እየ ክብለናስ ኣይክእልን እዩ። ሕጂ እታ ፕሮባቢሊቲ ኣላ። ፕሮባቢሊቲ ናይ ጌጋሲ መዓስ እያ? ንሓደ ተምሃራይ ኣብ ሸውዓተ ዓይነት ትምህርቲ እሞ ራንደም ሸውዓተ ዓይነት ፓነልስ እዮም ዘለዉ። ንኣብነት ናይ እንግሊሽ ፓነል፣ ናይ ማትስ፣ ናይ ገለሲ ኩሎም እንተ ደኣ ተጋግዮምሲ ኣብ ሓደ ተምሃራይ ኣጋጣሚ ክጋገይሉ ዝኽእሉ መገድስ ዚሮ፣ ብጣዕሚ ውሑድ እዩ። ኣብ ሓንቲ ሳብጀክት ክጋገይሉ ይኽእሉ ይኾኑ። ኣብ ሸውዓቲኡ ሳብጀክት ግን ጌጋ ክፍጸምሉ እሞ ንሓደ ተምሃራይ the same student እቲ ዘሎ ፕሮባቢሊቲ ብጣዕሚ ርሑቕ እዩ። ስለዚ እዞም ከምዚኦም ዓይነት ተምሃሮ ኣይንሰምዖምን ኢና። ክትሰምዖ ትኽእል ተምሃራይ እንታይ እዩ? ቁሩብ ነጥቢ ዘሎ። ኣነሲ ናይ ሰርቲፊኬት ኣምጽኤ ምናልባት ንዲፕሎማስ ምሓለፍኩ ነይረ ክብለካ ክእል እዩ ሓደ ተምሃራይ። ሓደ ተምሃራይ ዲፕሎማ ኮይኑ ኣነስ ዲፕሎማ ክኸውን ኣይክእልን እዩ። እዛ ሳብጀክት እዚኣ ተጋጊኹምለይ ኢኹም እምበር ተትህልወኒ ነይራ ንዲግሪ ምሓለፍኩ። እቶም ኣብ ገምገም ዘለዉ ማለት እዮም ክብሉ ይኽእሉ እዮም። ሕጂ እቲ ንፈቕዶም ከኣ ነዚኦም ዓይነት ተምሃሮ እዮም። ማእከል ምዘናን ግምገማን ሃገራዊ ኮሚሽን ላዕለዋይ ትምህርቲ ተምሃሮ ካልኣይ ደረጃ ናብ ላዕለዋይ ደረጃ ዝጽንበርሉ ፈተነታት ኣብ ምድላው፣ ከምኡ እውን ነቲ ፈተና ኣብ ምምሕዳርን ምእራምን፣ ናብ ናይ ወጻኢ ትካላት ትምህርቲ ንዝጽንበሩ ዜጋታት ብቕዓቶም ኣብ ምርግጋጽን ብቕዓት ተምሃሮ ኣብ ምምስካርን ይነጥፍ። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ፣ ውዳቤታት ማሕበር ኣብ ዞባ ጋሽ ባርካ ንምሕያል ብ25 ነሓሰ ኣብ ባረንቱ ሰሚናር ኣካይዱ። ብዘይ ሓያል ውዳቤ ዕላማታት ማሕበር ብኣድማዕነት ክሰምር ኣይክእልን ዝበለ መምህር ገብረብርሃን፣ ኩሎም ስንኩላን ኲናት ኤርትራ ብስታቲስቲካዊ መጽናዕቲ ተለልዮምን ኣብ ማሕበር ተጠርኒፎምን ተጠቀምቲ ናይቲ ብመንግስቲ፣ ማሕበርን ካልኦት መሻርኽትን ዝግበር ደገፍ ኮይኖም ነብሶም ከማዕብሉን ክኽእሉን ጻዕርታቶም ከሐይሉ ኣተሓሳሲቦም። ኣባላት ንዝግበረሎም ሓገዛትን ዝተኸፍተሎም ዕድላት ልቓሕን ኣብ ክንዲ ኣብ ምፍታሕ ግዝያዊ ሽግራቶም ኣፍርዮም መነባብሮም ከመሓይሽሉ ዘዘኻኸረ መምህር ገብረብርሃን፣ ማሕበር ብምኽርን ኣድላይ ሓበሬታን ክተሓጋገዞም ድሉው ምዃኑ ኣብሪሆም። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ሓበሬታን ውዳበን ኣቶ ኣብርሃም ክፍለጽዮን ብወገኑ፣ ማሕበር ስንኩላንን ኩነታቶምን ንምፍላጥ ስታቲስቲካዊ መጽናዕቲ የካይድ ከም ዘሎ ብምሕባር፣ ሓርበኛታት ስንኩላን ኲናት በብከባቢኦም ተጠርኒፎም ተኻፈልቲ ዝፍጠሩ ዕድላት ክኾኑ ኣተሓሳሲቦም። ሓላፊ ማሕበር ኣብ ዞባ ጋሽ ባርካ ኣቶ ሽምወለ ወልደገርጊስ ድማ፣ ውዳቤታት ስንኩላን ብምሕያል ኣብ መንጎኦም ዝግበር ምትሕግጋዝ ንምድንፋዕ ኣብ ዝካየድ ጻዕሪ፣ ሓለፍቲ ንኡስ ጨናፍር ቀዳምነት ሂቦም ክሰርሕሉ ብምዝኽኻር፣ ዝወሃብ ልቓሕ ኣብ ግዜኡ ክምለስ፣ ንብረት ማሕበር ብጥንቃቐ ክተሓዝን ሓለፍቲ ጨናፍር ምስ ጉጅለታት ቀጻሊ ርክባት ክገብሩን ጸዊዑ። ኣብ ንኡስ ዞባ ኣፍዓበት ምስ ዝርግሐ ትካላት ጥዕናን ብቐጻሊ ዝካየድ ጎስጓሳትን ተጠቃምነት ህዝቢ ኣብ ትካላት ጥዕና ዕቤት ከም ዘመዝገበ ሜዲካል ዳይሬክተር ሆስፒታል ኣፍዓበት ነርስ ኣስራት ኣሚነ ገሊጹ። ኣብቲ ንኡስ ዞባ ሓንቲ ሆስፒታል እትርከበን ኣርባዕተ ትካላት ጥዕና ከም ዘለዋ፣ ዝህብኦ ኣገልግሎት ድማ ካብ ዓመት ናብ ዓመት ምዕባለ የርኢ ከም ዘሎ ዝጠቐሰ ነርስ ኣስራት፣ ቁጽሪ ተጠቃሚ ህዝቢ ካብ ዝሓለፈ ዓመት ብዕጽፊ ክብ ከም ዝበለ ኣብሪሆም። ሳላቲ ዝወሃብ ኣገልግሎታትን ዝካየድ ጎስጓሳትን ተርእዮ ተመሓላለፍቲ ሕማማት ኣዝዩ ከም ዝነከየ፣ ከምኡውን ክንክን ቅድምን ድሕርን ሕርሲ ዕቤት የመዝግብ ከም ዘሎ፣ ንህጻናት ዝወሃብ ክታበት ውጽኢታዊ ምዃኑ፣ ሕማም ዓሶ ድማ ኣብ ትሕቲ ቁጽጽር ከም ዝኣተወ ኣረዲኦም። ነርስ ኣስራት ኣስዒቡ ኣብ ሆስፒታል ኣፍዓበት ዘሎ ናይ ራጂ ሕክምና ዓይንን ስንን ከምኡውን ናይ መጥባሕቲ ጸገማት ፍታሕ ክናድየሉ ጸዊዑ። ሓላፊ ምምሕዳርን ፋይናንስን ንኡስ ዞባ ኣፍዓበት ኣቶ ኣልኣሚን መሓመድ ዓሊ ብወገኑ ኣብ ንኡስ ዞባ ኣፍዓበት ዝርከባ ክልተ ኣምቡላንሳት ሕሙማትን ነፍሰ ጡራትን ብእዋኑ ናብ ትካል ጥዕና ብምብጻሕ ህይወት ኣብ ምድሓን ዓቢ ተራ ይጻወታ ከም ዘለዋ ኣረዲኡ። ኣብ መጻኢ ኣብ ርሑቕ ከባቢታት ናሮ ተብዓት፣ ዓገትን ቅላመትን ትካላት ጥዕና ክኽፈታ፣ ከምኡውን ማእከል ጥዕና ቃምጨዋን መደበር ጥዕና ፈልከትን ቀጽሪ ክስርሓለን መደብ ከም ዘሎ ድማ ኣተንቢሁ። መንእሰያት ካብ ገበናትን በደላትን ነጻ ኮይኖም ንብሩህ መጻኢኦም ንኽሰርሑ ተራ ሕብረተሰብ ኣብ ምምእዛኖም ክዓዝዝ፣ ስድራ ቤታት ድማ ግቡእ ምክትታል ክገብራሎም ኣዛዚ መደበር ፖሊስ ንኡስ ዞባ ፎሮ ተለንተ ካሕሳይ ደስታ ኣዘኻኺሮም። ምስ ነበርቲ ምምሕዳራት ከባቢ ደናንሎን ኣይሮማለን ኣብ ዘካየዶ ኣኼባ ተለንተ ካሕሳይ፣ ፖሊስ ድሕነት ህዝብን ሃገርን ኣብ ምውሓስ ዘካየዶ ንጥፈታት ብዘይ ምትሕብባር ህዝቢ ኣድማዕነት ክህልዎ ስለ ዘይክእል፣ ተርእዮ ገበናትን በደላትን ንምቁጽጻርን ሰላም ከባቢ ንምውሓስን ኣብ ዝካየድ ጻዕሪ ምትሕብባር ነበርቲ ክሕይል ጸዊዖም። ተሳተፍቲ ብወገኖም በብእዋኑ ዝወሃብ ኣስተምህሮታት ኣብ መዓልታዊ ህይወቶም ናይ ባህሪ ለውጢ ንኽገብሩ ከም ዝሓገዞም ብምሕባር ቀጻልነት ክህልዎ ተላብዮም። ዝኸበርኩም ተኸታተልትና፣ ስዒቡ ዝቐርብ ሃገራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። መንግስቲ ኡጋንዳ ኣብ ኣገልግሎት ዝጸንሑ ልዕሊ 2 ሚልዮን ዘይሕጋውያን መስመራት ተንቀሳቐሲ ቴሌፎናት ክዓጹ ምዃኑ ሓቢሩ። እቲ ስጉምቲ ኣካል ናይቲ ውሽጣዊ ጸጥታ ንምሕያል ዝካየድ ዘሎ ንጥፈታት ምዃኑ ዝሓበረ እቲ መንግስቲ፣ ካብ 30 ነሓሰ ንደሓር ተግባራዊ ከም ዝኸውን ኣረዲኡ። እቲ መንግስቲ ኣብ ልዕሊ እቶም ብዘይሕጋዊ መንገዲ መስመራት ከውጽኡ ዝፍትኑ ዜጋታት ተሪር ስጉምቲ ከም ዝወስድ ኣጠንቂቑ ኣሎ። ዘይተመዝገቡ መስመራት ቴሌፎን ጠንቂ ጸጥታዊ ስግኣትን መሳርሒ ዘይሕጋዊ ንጥፈታትን ክኾኑ ምጽንሖም ጸብጻባት የረድኡ። ሰሜን ኮርያ ብ29 ነሓሰ ወጋሕታ ኣብ ዝወንጨፈቶ ናይ ነዊሕ ርሕቀት ፈተነ ባለስቲክ ሚሳይል ብክሊ ኣየር ጃፓን ብምሕላፉ ንወጥሪ ሓውሲ ደሴት ኮርያ ኣጋዲድዎ። እቲ 2700 ኪሎ ሜተር ዝተወንጨፈን ኣብ ማያት ፓሲፊክ ዝወደቐን ሚሳይል ዝኾነ ጉድኣት ከም ዘየውረደ እኳ እንተተገልጸ፣ ኣብቲ ዞባ ንዝጸንሐ ጸጥታዊ ስግኣት ኣዕሪግዎ ከም ዘሎ ናይ ቀረባ ተዓዘብቲ ሓቢሮም። ነቲ ስጉምቲ ብትሪ ዝኾነነት ጃፓን ቀጥታዊ ልምምድ ስርዓተ መከላኸሊ ሚሳይል ከም ዘካየደት ተቓሊሑ። እዚ ከምዚ ኢሉ እንከሎ፣ ሓያሎ ሃገራት ነዚ ሓድሽ ፈተነ ብምኹናን ሰሜን ኮርያ ተኹታኺ ስጉምትታት ካብ ምውሳድ ክትቁጠብ ጸዊዐን። ሰሜን ኮርያ ብክሊ ኣየር ጃፓን ዝሓልፍ ሚሳይል ክትፍትን ድሕሪ እቲ ናይ 2009 እዚ ንኻልኣይ ግዜ ምዃኑ ጸብጻባት የመልክቱ። ብኻልእ ወገን፣ ኑክሌሳዊ ቅልውላው ሰሜን ኮርያ ብልዝብ ክፍታሕ ከም ዝግባእ ፕረዚደንት ኣሜሪካ ዶናልድ ትራምፕ ገሊጹ። ፕረዚደንት ትራምፕ ድሕሪ እቲ ሰሜን ኮርያ ዘካየደቶ ፈተነ ሚሳይል ኣብ ዝሃቦ መግለጺ፣ ኣብ ልዕሊ እታ ሃገር ክውሰድ ዝኽእል ወተሃደራዊ ስጉምቲ ነቲ ኩነታት ዘጋድድ ምዃኑ ኣረዲኡ። ፕረዚደንት ትራምፕ ሃገሩ ኣብ ልዕሊ ሰሜን ኮርያ ወተሃደራዊ ስጉምቲ ክትወስድ ከም እትኽእል ኣቐዲሙ ምእማቱ ጸብጻባት የመልክቱ። ጀርመን ዝምድናኣ ምስ ቱርኪ ክተመሓይሽ ከም እትደሊ ቻንስለር ኣንገላ መርከል ብ29 ነሓሰ ኣብ ዝሃበቶ መግለጺ ኣፍሊጣ። መርከል ኣብ መግለጺኣ ተፈጢሩ ዘሎ ዲፕሎማስያዊ ዘይምቅዳው ንኽልቲኤን ሃገራት ብኣሉታ ዝጸሉ ምዃኑ ብምሕባር፣ ሃገራ ሰላማዊ ስጉምቲ ከም እትወስድ ኣረዲኣ። መርከል ነዚ መግለጺ ትህብ ዘላ፣ ፕረዚደንት ቱርኪ ጣይብ ኤርዶጋን ቱርካዊ መበቆል ዘለዎም ጀርመናውያን እታ ቻንስለር ኣብ ስልጣን ክትቅጽል ከየድምጹ ኣብ ዝሓለፈ ቀረባ መዓልታት ድሕሪ ምጽውዑ እዩ። ኣንገላ መርከል መሰል ናይቶም ቱርካዊ መበቆል ዘለዎም ጀርመናውያን ዝተሓለወ ምዃኑ ብምግላጽ፣ ቱርኪ ተመሳሳሊ ስጉምቲ ክትወስድ ጸዊዓ ኣላ። ጀርመን ኣብ 2016 ኣብ ቱርኪ ኣብ ዝተኻየደ ፍሹል ፈተነ ዕልዋ ኢድ ከም ዘለዎም ንዝተጠርጠሩ ቱርካውያን ናይ ዕቑባ ፍቓድ ድሕሪ ምሃባ፣ ኣብ መንጎ ክልቲኤን ዝጸንሐ ምፍሕፋሕ ከም ዝገደደ ጸብጻባት የመልክቱ። ብዘይካዚ ጀርመን ንኣባልነት ቱርኪ ኣብ ኤውሮጳዊ ሕብረት ትገብሮ ዘላ ተቓውሞ ነቲ ዘይምቅዳው ከም ዘዕረጎ ተዓዘብቲ ይገልጹ። ፈረንሳ ምቅላስ ግብረ ሽበራ ሓደ ካብ ቀዳምነት ናይ ውሽጥን ወጻእን ፖሊሲታታ ምዃኑ ኣነጺራ። ፕረዚደንት ኢማኑኤል ማክሮን ብዛዕባ እዚ ብ29 ነሓሰ ኣብ ከተማ ፓሪስ ኣብ ዝሃቦ መግለጺ፣ ሃገሩ ኣብ መሬታን ካልእ ከባቢታትን ኣንጻር ግብረ ሽበራ ተካይዶ ዘላ ቃልሲ ብዝሰፍሐ መልክዑ ከም እትቕጽሎ ኣፍሊጡ። ፕረዚደንት ማክሮን፣ ፈረንሳ ኣንጻር እቲ ተርእዮ ኣብ ሶርያን ዒራቕን ኣብ ዝካየድ ዘሎ ወተሃደራዊ ወፍሪ ምትሕብባራ ከም እተሐይል ኣረዲኡ። እቲ ወፍሪ ኣብ ዞባ ማእከላይ ምብራቕ ጥራይ ክሕጸር ከም ዘይግባእ ዝገለጸ ፕረዚደንት ማክሮን፣ ሃገሩ ኣብ ኣፍሪቃ ዝጀመረቶ ወተሃደራዊ ወፍሪ ክተስፍሖ ምዃና ኣነጺሩ። ፈረንሳ ናብ ማሊ ልዕሊ 10,000 ወተሃደራት ልኢኻ ከም ዘላ ጸብጻባት የመልክቱ። ይኹን እምበር፣ እታ ሃገር ኣብ ኣፍሪቃ እተካይዶ ዘላ ወፍሪ ኪኖ ጸጥታዊ ተልእኾ ካልእ ሕቡእ ኣጀንዳ ከይሃለዎ ከም ዘይተርፍ ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ፕረዚደንት ኢማኑኤል ማክሮን ሃገሩ ቅልውላው እስራኤልን ፍልስጤምን ብሰላም ንኽፍታሕ ዘለዋ ድሌት ብምሕባር፣ ምስ ሰበስልጣን እተን ሃገራት ንምዝታይ ኣብ ዝመጽእ ቀረባ ኣዋርሕ ናብቲ ዞባ ክበጽሕ ምዃኑ ኣሚቱ። ፈረንሳ እቲ ግጭት ብልዝብ እስራኤልን ፍልስጤምን ጥራይ ክፍታሕ ከም እትድግፍ ፕረዚደንት ማክሮን ወሲኹ ሓቢሩ። ብኻልእ ወገን ፕረዚደንት ማክሮን ሃገሩ ንስምምዓት ኑክሌሳዊ መደባት ኢራንን ክሊማዊ ለውጥን ከም እተኽብሮ ኣፍሊጡ። ኣብዚ ሳልስቲ እዚ ኣብ ህንዲ ዝወቕዐ ዝናብ ብዘሰዓቦ ዕልቕልቕ ልዕሊ 500 ሰባት ሞይቶም። በቲ ኣብ ኣውራጃ ቢሃር ዝተኸስተ ባህርያዊ ሓደጋ ብዙሓት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክብ ክብል ተኽእሎ ከም ዘሎ ተገሊጹ። ብዘይካዚ በቲ ዕልቕልቕ ኣብ ትሕቲ ቅርጺ ከቢድ ዕንወት ከም ዝወረደ፣ ብሰንኩ ድማ ልዕሊ 17 ሚልዮን ዜጋታታ ብኣሉታ ከም እተጸልዉ ሰበ ስልጣን ህንዲ ሓቢሮም። ኣብ መጀመርያ ናይዚ ወርሒ እዚ ኣብቲ ኣውራጃ ብዘጋጠመ ተመሳሳሊ ሓደጋ ሰብኣውን ንዋታውን ክሳራ ከም ዝወረደ ይግለጽ። መንግስቲ ህንዲ ንዳግመ ሕውየት ናይቲ ዝወረደ ንዋታዊ ክሳራ ኣስታት 80 ሚልዮን ዶላር ሰሊዑ ምንባሩ ዘመልክቱ ጸብጻባት፣ ምስዚ ሓድሽ ሓደጋ ተወሳኺ ባጀት ክስልዕ ክግደድ ምዃኑ የረድኡ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤር ቲቪ እሓድገኩም። ብወገነይ ብሩኽ ምሸት።